جايو شمون تقام بارتي تقرأي أو أبز خزفناتات كاو حمام وي كام مقدرة حليفاس أب أكسجين يعني بأكسجينيات تنفس لله حيلس خمم مارس الخون كوسد لي خلي وقع مالت رئينا يونينا مودم إيو تسمدو مسمانم يخون مسمانم نهزب اللي تأكم تخوينو كام ودونا تسمدو اللي تسأل سوي يلي سلام كورانن تخاتلتي أخسماويان مرخبة حفاش نايلو معنتي مدب تقراي بونا قاشانا غيرنا عديمنا ينزلنا ويزرو داقماويت أرآيا أين أب أخسماويت وعلا أبال لتودبن كمون أمارا رحان لو معنتي أب مدب تقراي بونا أب أخسماويان مرخبة حفاش قاشانا غيرنا عديمنا يالنا بسم تخاتلتي وقعدحان مصاخي نقعد حنصنحو قرممو قدمينا لو معنتي زعباتاتنا ملعالنا مويا ناصر حلافنت زلكي تونونيو ناتي توليو مويا نسمعتي طبق ياو تمحرخو تمرت مالتيو ياو بجنراليست ديغري لني بارتغا دبلوما لني تولدخو عبرايا خوينو العاوخو ديساهو ايو قدماي درجات مرتي ياو عب تقراي متمحيرية كيحا مالتيو تحريو دما عب ديساوا قدماي بركي عب قدستا ماريام خلاقي درجة كوكوات صوحال بحال تمرتيت ياو 6 كيلو ايه تمريرا مالتيو هرايمو قاشانا اسكي اكسماي وعلا مالت كابسياميو جميرنا تودب تلوخون تحستون كنجمر الشيء صبق أقسماويان وعلى السيابة أقسم تقرأي إلهم إثيوبيا قدم تن بأقسميات فلت مالتيو أقسماويان كينغدم مالت حد سب خواويا ونتيلو لقلص أسوالو جن تسوم سلل دلانا يوينا عفتنا مانيفستونا ويدما مدامنا تأيو لبل دما مجمرة هاجرة تقرأي المقاريو قاسي الخادمة أخصم عباي أخصم هنازيو نات حورة السونا كردو لقبع دمو أخصم إلنا لسيمنا يو أخصم إثيوبيا ونلوكلتيا كأخصم لتولدت إثيوبيا يا لله أخصم قدمتوتيا أخصم ناس اللي تاني آمنتيا سلازي بزي لولينا خصم إلنا يامبر بخواوياوي وي بقالة وي ناي عدنتن مقدر زي خونا قالة سبات أقسماويان وعلا ناي كباب خصم وي كعات زوا مأخل زما أخل إيو نقرم زوسدو من اللوات مسنات كتولد بوتان نسخزل لخيوتنا أبالنتنا أقسماوي بعلان من اللوات تغاني خوندو بخواويا من خمي من اللوات مستطوليا زل خزامر كنريو أقسماويان وعلى أبال كابل تفلالي تقرأيو تقاروينا قن أنا لمثالي رايا يتوليد العاو خلو عديسا وايو قن تشمس للمرزنا ينبر كاو خلو تقرأي سبسب بزوح أبال لنا بزوح دقافة لنا قن كابل تفلالي تقرأيو مبرنا يخصم طرحي خونن خصماو كابل خصم أبالات كواس وحدات يوم للونا مالتي قرم اسكي بناتكم ودب منصر تግራይ ኣብዚ ሕዚ እዋን ኣብ ምንታይ ብርከላ ብመዳይ ፖለቲካ ብመዳይ ቁጠባ ብመዳይ ማሕበራዊ መስተጋብር ብኸመይ እያ ትንበብ ወል ትግራይ ያው ኣብዚ ኸዚ ኩነታት ካብ ሕማም ወይ ካብ ምግደራ ሓሊፋስ ኣብ ኦክሲጅን እያ እኒኣ بأكسجين يتنفس لله بتعمل ورد درجة قبل ورد بصقصتا بصيخا حزبنا وطات قلعة بمعلتو لا تجوي لا تسرق قلعة كاب تمرتيت ديو كاب قال ديو وفي خاك تأتو نداسقاخا
ቀጽሉ ኣብ ተመዛባል ለሎ ነገር ኣብ ትግራይሲ ኣይተ ነገር ይምበ ለይተገበረ ወይ ለይተረየ ነገር የለይ ህዝቢ ትግራይ ብጣዕሚ 5 ዓመት ሙሉእ 6 ዓመት ሒዙሎ ብተፈናቃለይ ክጅምር ስለልደለኹ እየ እምበር ትነባር ህዝቢ 80% ኣብ ጥሜትን ጽምዓትን ኣብ ሽግርን ኣዘቕትን ኢለሎ 20% ልሞቾ ወይ ሃፍቲ ለኻዕበተሎ እኳ ደኣስ ነቲ ጸገምና ሓዊኡ ልሕዘሎ እሱ እዩ ተይለ ምግናን ኣይመስለንን ናይ ምሕደራ ጸገም ኣሎ ምሕደራ የለን ዓዲ ኣብ እግርግርኣት ያላ ሰላም የለይ ብዚ ኣጋጣሚ ግን ህዝበይ ከመስግኖ ህዝበይ ኩሉ ጸገሙ ኽኢሉ ባዕሉ ኢሉ መሓደርሎ ተወልኩ ምግናን ኣይኾነ ባዕሉ ንባዕሉ ኢሉ መሓደርሎ ህዝቢ እስኪ ምናልባት ምስቲ ህዝቢ ትግራይ ድሕሪ ኩናት በተለይ ኣጋጢሞ ዘሎ ሃስያ እናታትኩም ስድራ ተሃስያሱ ወይ ከዓ ተሰለባ ንሱ ከም ዘጋጠሞም ይፍለጥ እዩ መስዋዕቲ መጉዳእት እሞ ከመይ እዩ ምናልባት ናይ ገዛ ካብ ኣብቲ ናይ ኩናት ዝተኸፈለ መስዋዕቲ ብናታትኩም ገዛ ወይ ስድራ ጥራሕ ንርአዮ ወይል ብናተይ ባዕለይ እውን ተጋዳሊት እየ ያው ኣሰረይ ስዒቦም ልወፁ ደቅነይ ኣሕዋተይ ክልተ ቀቢረ እየ ሳልሳይ ሰብኣየ በዓል ገዛይ ስድራ ስውእ እየ ብጠቕላላ ማለት እዩ ኣብቲ ሃሰያ ያው ስድራ ስውእ ለይኽበረሉ ውቕዓት ለይሕከሙሉ ካብ ስድራ ስውእ ባዕለይ እንተጀሚረ ናይ ጅግና ስውእ ተጋዳላይ ውርሲ ብዝብል ማለት እዩ ደቁ ውርሲ ብዝብል ግደፉ ልብል ስለለየለ እዚ ነውሩ እዩ ልብል ስለለየለ ንሓምሻይ ግዜ ጨረታ ክወፅእ ገዛ መዓልቲ ጨረታ ይወፅእ ኣሎ እቲ ሰብ ኣይተጫረተይ ብርግጽ ዓቕሚ ድዩ ስኢኑ ወይ ይሉንታ ድዩ ሒዝዎ ከመይ ጌርና ናይ ስውእ ገዛ ክንጫረት ብዝብል እዩ እኳ ሒዘዮ ኣነ ግን ናይ ስድራ ጅግና ተጋዳላይ ላብ ጨረታ ስሙ በየመዓልቱ በየወርሑ ናብ ግድግዳ እናተጠቃዕ ይውዕል ኣሎ ወረቐት ማለት እዩ እዚ እንታይ ልወለዶ እዩ ክብሪ ስውእ ስለለየለ እዩ ስውእ ሲ ናይ ስውኣት ክብርናስ ልተሓተ ስለ ዝኾነ እዩ ትልሰርሖ ውዕለታ ትልገበሮ ውዕለታ ብቐሊሉ ክፍጸም ልኽእል ዚ ቆልዑ ግደፋ ብጻይና ወይ ሓውና ሽሙ ኣይተልዕላልና ኣይተዋርዳልና ልብል ሰብ ስለ ዘየለ በየወርሑ ሰለስተ ወርሒ 4 ወርሒ ጠበቃ እውን ልገንዘቡ ክብል ወረቐትና ተጠቃዕ ይኸደሎ ማለት እዩ ናይ ስድራ ስውእ ገዛ እሞ ትሕት ዕድመ ቆልዑ ሒዘ ናብ ደገ ክጓሓፍ ብቐሊሉ ልፍታሕ ኣይህብን እውን ኣይበልኹን ለምሳሌ 2016 ወርሒ ማዝያ ናይ ውርሲ ምሕታት ወረቐት ተለጢፉ ኸይደ ኣብ ዓይደር ልበሃል መልሲ ሂበ ብድሕሪኡ ኣነ ካብ ስራሕ ክመጽእ ናብ መኪና ሓደጋ በፂሕኒ ኢደይ ተሰይራ ሕክምና እየ ነይረ ኣብ ሕክምና እንዳሃለኹ ተኸሲሰ ናይ ክስ ወረቐት ኣይመጸንን መልሰይ ሃው ኩሉን ኣብ መጨረሻ ግን ሕዳር 3 ናብ ጨረታ ወፂኡ ኣብ በር ገዛይ ኣነ ካብ ሕክምና ፊዚዮትራፒ ገይረ ክምለስ ጠጠው ኢሎም ፖሊስ 2 ንሽቱ ገለ ታዕዩ ተባኣሰ ሰብ ድንዮ የለ ደንጊጸ ማዕረፍ እንደዚ ማለት እዩ ብድሕሪኡ ግን ገዛ ከተጫሪቱ ተባሂሉ ነተን ልኻሰሳ ወገናት ቆልዑ ደቂ ሰብኣየይ ማለት እዩ ደቂ የሉልን ኣነኳ ንዓን ክበጽሕ ተገይሩ ክጫረት ይረአና ልመጸ ሰብ ይረአና ሓደ ሰብ ግልጽ ጨረታ ክበሃል ከሎ ሰብ ተኣኪቡ ብዙሕ ሰብ መጺኡ ክጫረት ሲና ግን ምስትለሎ ሕጊ ስርዓቲ ያው ኣገናዚብና ከይደ ይግባኝ ክሓትት ኣነ ስለ ሕጊ ምልፈልጦ ተኣምራ ይነበረንን ትምህርተይ እውን ካሊእ እዩ ግን ከይደ ኣነ ሓርቢትኒ ኢደይ ኣሲረ እየ ከይደ ልረኸብኽዎ ምላሽ ግን ኣነ እየ ልፈልጦ ነይረ ሓደ ዳኛ ካብ ሓደ ዳኛ ለይትጽበዮ ምግልማጥ ሕማቕ ነገራት ርአ ውዒል ሓዲሩ ሕግን እግዚኣብሔርን ልብልዎ ወለዲ ኣብ ላዕለዋይ ቤት ፍርዲ ከይደ ይግባኝ ኢለ ክምልሶ ኽኢለ ልብዙሕ ግዜ ጨረታ ክወፅእ ምክንያቱ ኣነ እውን ሳእያታ እቶተይ ዝነበርናሉ ኣዲስ ኣበባ እዩ መከላከያ ኢና ነርና ያው ንኩሉ ነገርና ገዲፍና ከም ዝመጻና ዝፍለጥ እዩ
أبزي على الله صايا حدا ودسو جزاخت خبيديو جزاخت نقله زي قليل نجر بقليل كفتح الخل في تابهر عبعدنا للو نجر تايو حق منجستي الخات صحفه بعلخا እንደገና بتحق منجستي نبعلهم لطعمهم تخوينو حق منجستي بهان دحر لي طعمهم خوينو تحق منجستنا تحاسخا ايوما زي في تابهريو في تابهر دما ገንዘብ ተለቂሑ ሓደ ሰብ ኳስ የብለይ ተይሉ ቀሲልኻ ክፈል ይልባል እንኳን ለርሃጽ ካሉ ገዛኻ ሃፍትኻ ናብ ጨረታ እሞ ስድራሱ እሞ ተጋዳላይ እሞ ዕድመ ልኩዕ ኸርተት ልበለ ተጋዳላይ ንሽሙ ኢልኻ ኳስ ካልእ ነገር ክግበር እስኪ ምናልባት ኣብዚ ብዓይኒ ሕጊ ክንሪኦ ተኸኢልና ይግበአኒ ባህላይ ሰብ ምህላው ድዩ ትጸገምስ ወይስ አበ እዩ ምናልባት ወይ ናይ ፖለቲካዊ አመለኻኸታኺ መሰረት ብምግባር ጥቃዕትን ምብጻሕ ይታዩ አበ እዩ ዘይተዋሓጠልክ ነገር ምንታይ ይሕዚ ይግበአኒ ግዴታ እዩ እንታይ ዝበሃል ወለድና ሞት ወላዲኻ ወነይ ትደልን ገንዘብ ወላዲኻ ወነይ ትጸልእን ልበሃል ኣሎ ናይ ወላዲ ኦም ገንዘብ ክሓቱ ተገቢ እዩ ግን زي قليل ነገር እዩ ላይል መሳይ ልግበር ነገር እዩ ተም ዓበይቲ ላይ ፈልጡና ይሆኑን ላይ ፈልጡወን ይሆኑን ተንቆልዑውን ናይውን ላይ ፈልጡና ይሆኑን ንዑውን ላይ ፈልጡወ ይሆኑን ማቃልስቱ እዩ እዚ ግደፋ زي قليل ነገር እዩ خالي ልትረخو ነገር ውን ኣሎ خالي ልትረخو ሃፍተሎ ወተሓሓሳ ኢልኻዚ ስምዓርክና ስምብጻይና መቃልስና ዕድመል ኩዑ ምሳና በረኻ ኸርተት ልበለ እሞ እዚ ብለይ ረብሕ ነገር ሽሙ ክልዓል ኣይትግበራ ኢሉ ልሽምግል ብምስኣና እምበር ናይ ምሕታት ደኣ ግቡእ እንድዩ ሓታ ግዴታ እዩ ኣነ ውን ኣይህብን ኣይወልኹን ብኸመይ ሀመይ ታይ ንግበር እዩ እምበር ንምንታይ ኣይወልኹን ስለዚ እቲ ናይ ይመስለኒ ናይቲ ፖለቲካ ኣፈላላይ መላውና ብኡ ልመጽእ ለኣይ ልምሕሳይ ክኾን ክኽእል ልግምት ኣለኒ ብፖለቲካ ኣፈላላይ ገኒኑ ዝርአ መሲሉ ግን ኣይስምዐን ናክሱማይ ዋዕላ እንዲሁም ናይ ውድብ ሕወሓት ናይቲ ኣብ ትግራይ ኣሎ ልበሃል ውድብ ደገፍቲ ኢኹም ተባሂልኩም እውን ትሕሞ ኢኹም ወይ እውን ካልኣይ ሕወሓት እውን ትበሃል ኢኹም ኣብዚ ምናልባት እንድሕር ደገፍቲ ኮይንኩም ሃመይ ብፖለቲካ ጽልዋ ክበጽሐኩም ተገይሩ ምናልባት ታናትኪ ታናይ ገዛ ታናይ ዘይሕጋዊ ጨረታ ወጽያት ልያ ዘለኺ ተዛሚዳ ምናልባት ንስኻትኩም ደገፍቲ ዲኹም ብትክክል ተቃወምቲ ዲኹም ሃመይ እዩ እስኪ ምናልባት ኣብዚ ባላንስ ወይ ከዓ ሚዛኑ እስኪ ነትሕዞ ኣብዚ ጌጋ እዩ ሽሙ እውን ተቃዋሚ ፓርቲ ኢና ኣኽሱማውያን ዋዕላ ፍሊ ልብሎ ካብ ካልኦት ፓርቲ ጸርፊ መፍትሒ ይኾነን ኢና ንብል ማለት እዩ ለሓደ ፓርቲ ወይ ብናዋዕልኻ ታክቲክ ወይ ብናዋዕልኻ ማኒፌስቶ ወይ ደሞ ብናዋዕልኻ እንትኒኻ ክተሸንፎ ትኽእል እምበር ክትጸርፎ ወይ ክትዘልፎ እዚ ንተመልካቲ ይኹን ንትደጋፊ ይኸውን ንዓና መግለጺና ይኾነን ትለሎ ኣባል መብዛሕትኡ ናይ ሕጊ ተምሃረ እዩ ናይ ሕጊ ምሁራት እዩ ስለዚ ካብ መጀመርያ ካብ ጀማምሩ እውን ንሕና ብጸርፊ ኣይና ኣምኒ ጸርፈይ ንጸርፊ እቲ ደገፍቲ እዮም ልበሃል ግን ጌጋ እዩ ንሕና ተቃወምቲ ኢና ናይ ዋዕልና ፓርቲ ለሓዝና ኢና ካብ ናይኹም ልሕሸ ማኒፌስቶ ለና ለህዝብ ልጠቅም ንሕና ምስ ኣገው ምስ ዓፋር ምስ ኤርትራ ኮታ ምስ ትግርኛ ተዛራቢ ይኹን ምስ ጎረባብትና ሰላም ፈጢርና ሃገረ ትግራይ ክንምስርት ኢልና ልተልዓልና ሰባት ኢና እምበር ናይ ሕወሓት ደገፍቲ ይኾናን ሓደ ሰብ ሓደ ገዛእ ፓርቲ ጥፍኣት ለካ እዩ ስኻዝ ዝዝኒእካ ጥፍኣት እዚ ስለለይ ጣዓመኒ በዚ መገድ ክኸድየ ናይ ዋዕለይ ፓርቲ ክምስርት እየ ብመረጻ ክሸንፈካ እየ ኢልኻ ኢኻ ክትሸንፎ ትኽእል እምበር ስለሊ ጸረፍካዮ ስለሊ ዘለፍካዮ ሽሙ ስለሊ ጥፋእካዮ ምንም ልመጽ ዲፈረንስ የለን ሰብ ብኽብሪ ተኸባቢርካ ይክኾን ለለዎ ግን እቲ ጠቐነ መን ይምጽእዎ ያው ካብ መጻጻዕዳ ካፍቶም ዓበይቲ እውን ሓደ ሰብ ዝኾነ ሓሳብ ትቃወም ተሎ ሽማ ለይናቱ መሃብ እዚ ታት ያው መጻጻዕና ስለ ዝኾነ ምንም ክግበር ኣይከኣልን ግን
أخصماويان وعلى عرسو لخاله ودبنا صباح نقهو تماريزو بارلماناتيو نزول تقم سراح كسرح تلعله ودو ينبر نايح واحد دقافي أيخونه قرم اسكي من الوقت نحطو إيه زغلصل هذي من الوقت كما أخصماويان وعلى أجو عفار كمون كناما ساهو من عمير لبحالو كللات زنورو الهزبي زكالة لا ينيرونا سلطان أكسوم ندحريت مرسيلنا خنريوت هيلنا أكسوميان وعلا زوم عمامات زياتهم حيزو تلعالة ويزتبقى ود مخاني فلت زياتهم ناو حدا نممصا من الوقت بوليتيكاوي ببوليتيكا جزات مريت مملاسي كاليس ويس حيلي سللا أمن بحيلي توم زنورو بوتاتات زياتهم نابعلو نمقوار انتاي منقد خطكميو نامنت بمتاي مسرح يوم أجو نعفار نايساهو كناما كمون من عمير زبهالو بوتاتات إرترار لو قليوم أب عفارنيو قليوم دقنا أب كلل أمحارا يومنيو زيوم كميجركم يخم عباي تقراي كمون أخصماويت زخونة تقراي كن مسرات زياتهم هميلهم ناهم حقوق فيلكم تحاسوهم صفوق حتى أو نحنا بمزرراوينا نعبم بديبلوماسي بمزرراو بمؤمان إنامبر بحيلي زمت نقر يلن حيلي نحنا دقفونا يخونان حيلتنا مودعتا مارس إنبر حيلس خمم مارس إلخاون كوستد لي خلي وقع مالت رئينا يونينا مودم إيو إيكونوميخا ريسورسخا حيلخا حزوخا وديو أمت أرشايا ولاو عرقل تأتولو دقاري زي ناي مت أرشا ممارسي التقورو نقارين بر لما ممارس النقطو نقار يخوننا نحنا مالتيو جن بمزررا بمؤمان بديبلوماسي بمرسا النوم سؤال ودفيتو حسابنا إنبر بوقنا من سوات يخوننا قرم من الوقت كم حدا ودب أب تقرأي قاتي مزولو قديمو خم تزولنا يو أب أكسجين تتخيلوا زولو تقرأي نمدحان ودبكم سكاحوز زخدم كيادو تاتلو دو أب تقرأي بوليتيكاوي مساحة قاتيمولو مجمع كباياونة قاتيمولو إلوون أب زحزوان ناب أفهموز زمرحو سقاء تاتلو نزياتهم أب تقرأي كي قاتمو مليسوم دحرز سنتتاو كينات مليسوم كي قاتمو تناتكم ودب زخدو خيادو اللودو ناتنا ودب لخدو خيادو الله لمثالي بريزيدنت جيتاچو እንዳحليو ግዜኦም محدار ناو خلتيو التجمع عود دوداب بيتنا لمشم قال مالتيو تجزيهم محدار يتقبلي ود هو حد تقبلنا خيدنا دكتور دورسينا زراري بناينا لمنتا لو حدا لي تموصو لمنتا بحدا لي تامنوا لمنتا اهن مهني لكم حزبكم لي تريو إلنا بزي አጋጣሚ ከመስግኖ ይደልየ ምክንያቱ ጻውዒትና ሰሚዑ እንታይ ኢኹም ትደልይሉ አመስግንና ወንዩ ምክንያቱ ሓደ ውድብ ካባኻ ኣነ ክሕሽየ ስትል ህዝብ ድምጽ ክኾነ እየ ትብል ተሎ ካብ ስር መሰረቱ ክኸደለዎ ንሕና ሞኪርና ኢና ተዓረቁ ሓደ ኹኑ ከምቲ ሓደ ኮይንኩም ንበረኻ ዝወጻእኩም ሞን ኣብ መስዋዕቲ ሓደ ኹኑ ሕዝውን ህዝብኩም ክትብሉ ኢልና ሞኪርና ኢና ንሙክሮ ማለት ዓቕምና ያው ሓደ ወዲ ሰብ ኣብ ኩናት ጥራሕ ይኾነ ይልቃለስ በስክርቢቶ በቃላት በኩሉ ነገር ትቃለስ ትኸሊኻ እና እዚ ነገር ዝሞክርና ኢና ካልኣይ ለይተመለሰ ማሕበረሰብ ለና ብርግጽ እቲ ፌደራል መንግስት እውን ብዑል ፕሪቶሪያ ተቀቢሉ ተመዛባሊና ክምልሶ ኣይኻኣለይ ናይ ተመዛባሊ ስቃይና እዩ ፍርቅ ጎንኻ ቁር ምሕዳር ማለት እዩ አፍቲ ወገን ኻዝብ እንዳወሰዶ ትገይሩ ላይ ፍለጥ ህዝብ ክርስቲያን ዝብ እንዳወሰዶ ክንደይ መከራን ስቃይና ናበለ ተዝካል በዲፕሎማሲ ህዝውን በመንገጋር በመዝረራ ተዝኾን እዩ ጽቡቅ ይልብል ግን ውግ ከምትልወልኹ ናይ መጨረሻ አማራጽ እዩ ናይ መወዳእታ ማለት እዩ ማለት ሞት እንዲዩ ሞት መወዳእታ ከም ዝሓሚምኻ ብዙ ሕክምና ወዲእ ኻስ ኣብ መወዳእታ ልድሕን ክድሕኑ ለይድሕን ኸዓ ያው እንትን ማለት እዩና
توجه ولا كواتي دقفنا يو جن اندحرت تمزاوال اللي من لسقينه انت تمزاوالك بحال تجدد خالتات ونجر من الوقت بوليتيكا ودبات ناتاتكم ودب حويسو اب ማእከላይ መንግስቲ ኢትዮጵያ ተጸጊዕንየን ቃልሰን ከጓህራ ዝቅጽላ ዝብል ሓሜታታት ይላዓልዩ ካብ ደገፍት ሕወሓት ምናልባት ናታትኩም ናይ ፖለቲካው ቃልሲ ኣብ ናይ ማእከላይ መንግስቲ ኢትዮጵያ ዝተደረኸ ዲስ ሃመዩ ኣብዚ ምናልባት ተልዕልዮ ነገር ይህሉ ዶ ናትና ኣብ ፌደራል ለተመርኮስ ሳይሆነ ኣብ ሕወሓት ለተመርኮስ ሳይሆነ ካብ ኩሉ ነፃ ኢና ንሕና ንምንረኸቦ ሪሶርስ የለ نرخوا سبيلا بعلنا لو علنا آمنا بزح أبال لنا مس أبالاتنا بي ورحوب بي سومنو تقاليلا أخيوان قبرينا مس مانم نايو علنا مجلسنا وزينا بي سومنو عرو مالتيو دحريقن مس مانم ركب يبلنا مس مانم ون ندرخوا يبلنا احنا عرسنا خيلنا ودرنا أنا خيرنا بعلنا لو علنا نهزبنا دمص نخون سواتنا نمبر نمانم مركز ايخونا مانم ندقف ايخونا من الوقت نازي مرتعو كخون زخل جن كمسرت كله ودب أقسماي وعلا لكاتيت شومانتا كلتشحن 15 تمسريتو أبساقت إلى ورحي مقابيت 27 كلتشحن 15 بهوتوز أفلوت أرخيوكم ዝተዛመደ ርክብ ምስ ማእከላይ መንግስቲ ለዎሚ ለብል ቀልጢፉት ውዳበ ክትረኽቡት ኣፍልጦ ናይ ውድብነት ክትረኽቡ ገይርኩሞ ሙዚ ዘሎ ዝለዓል ሕሜታ ብምንታይ ማለት ከመይ ዝተዓረቕ እዚ በዝምድና ይመስለኒ ፕሬዝዳንትና ናይ ምርጫ ቦርድ ውን ሓላፍ ነይሩ እዩ ቅድሚ ሕጂ ኣብቲ ሕገ መንግስቲ ክምስረት ውን ነይሩ እዩ አመጻጻ ናይ እንትን ይስለል ፈልጦት ናይ ፓርቲ ምናልባት መርሃው ስለዚ ፈልጦ ንሱ ቁሩ ብዙ ድጋፍ ተተረኺቡ እምበር ምንም ዓይነት ምስ ናይ ሕወሓት እንትን ይኹን ምስ ፌደራል መንግስቲ ይኹን እንሕና ምንም ዓይነት እንትን የብልናን ስለዚ ታ እንትን ግን ቲ ፕሬዝዳንትና ግን ምናልባት ናይ ምርጫ ቦርድ ሓላፍ ነይሩ ተሞክሮ ኣለዎ እዩ በታ ተሞክሮ ረኺዋ ክኾን ክኽእል ግርም እሞ ንቐጽል ኣብ ትግራይ ኣብ ዝእዋን ምስቲ ናብ ኣፎም ዝምርሕ ዘሎ ከይዲ ፖለቲካ እንተርኢናዮ ቀንዲ ናተጓተተ ዝቐጽል ዘሎ ናይ ውዕሊ ፕሪቶሪያ ተዓናቓፊ ኮይኑ እዩ እናተባሃለ ብዓይኒ ፖለቲካ ማእከላይ መንግስቲ ዝሕመ ገለ ውድባት ፖለቲካና ትግራይ ውን ዘይቕበልዎ ጽምዶ ልብል ጅማሮ ኣብ ትግራይ ኣሎ ሕወሓት ዕላዊ ዝተዋሃበ ነገር የለን ግን ናይ ሕወሓት ኣባላት እዮም ወይ ሰባት እዮም ዝበሃሉ ግን ብግልጺ ጽምዶ ከም ዝጠቅም እውን ጀነራል ወዲ መድሂን ዝበሃሉ እውን ኣብ ጋዜጣ ወይን ቀሪቦም ምስ ዝመስለና ሽርክና ክንገብሪና ክብሉ ዝተሰምዑሉ ኩነታት ኣሎሞ ሕወሓት ምስ ፋኖን ኤርትራን ጽምዶ ናይ ምግባር ከይዲ ኣሎ ናትኩም ውድብ ጽምዶን ህዝብ ትግራይ ይጠቅም ዶስ እትና ትግራይ ፖለቲካዊ ምህዳር የማዓራረዶስ የባእስዩ ከመዩ ናትክ መግለጺ ከማና ከም ውድብ ኣክሱማውያን ዋዕላ ንህዝብ ይጠቅም እዩ ልብል ነገር ተቃውሞ የብልናን ግን ኻል ህዝብ ዶ ይጠቅም ኣብዚ ህዝብ ይወሳን ህዝብ ይማዕበል أنا نعخا غازيتينيا بينا مالتي كطعمني مسخا كعرخ كخف أني مسخا كبعس دق أي دما أنا له خونو أي فقدي أنا دق أي نوع على ما أقوم اللوم أنا نوع علي أقوم لني ما رحتنا قروز أقبل اللوم تاعيو كبشكم مسحدا يعركو كبشكم مستي هزو إيدانيا خماي مالتي عبرخان هالليون هزو إيدانيا هزو معبل هزو الفقد تقادلن يو كل نجر لتجراي لركب تجراوي خوين خمبر تجراوي مسيل خامن باراي كالينا توالق عندي مش مقاقات نيريو افتخل تشحن 10 4 مالتي هزو تجراي دمو دارغا كله تقادليو بزيكا غزانان غزاماتنان لا تقوم دا جونتالو لولو نورو
ኳዳስ برقص حزت بايت الرخو السميو نحنا من معينة بايت يرخونا امبر ان تايوزي تصمدو نهزب اللي من تخوينو بتخكل كابل بتخوينو نبشش وين حدا انتن كتغورو لي خونس لهزبنا كتقميو تخوينو سلام انكان مسودسب سلام مس اراويتو نيدلي اي سلام واغان فلطوينا سلام نحلي انتي نيرو ግን ናይ ኤርትራ ጽምዶ ብልዓል ትንሳፊ ፍኻለ ይኾነ ህዝብ ፈቂድዎ ደንበሩ ፈሊጡ ህዝብ ፈቂዱ ህዝብ ደልዩ ህዝብ ለህዝብ ክራኸብ እንተኾይኑ ህዝብ ኻፍ ቂድኻ ማንም ባእሲ ማንም ጽልኢ ማንም ደብል ካል አድላ ይኾነን በየ 25 ዓመቱ መንእሰይና ንግብር ለለና ወጣቲና ንግብር ለለና አዶ ትግራይ ቅጫ ሰንኪታ ولاد صباح نغو عسوي كركب بلاعبيا ملاشو حمد او طميتياتو عللا اجو خيل اباد كو يولن بيغطوري خدي بصراح مخنيات نبعلي لابدلو غزيلو حواتي قبيره برقص كن كوايل جدد تدو غص حمد مسيلو ودينا ولنا قزمت كركلخ نبعلي لابدلو غزيلو معناتيو نا تعيزي እትጽምዶ ምስማንም ይኹን ምስማንም ንህዝብ ልጠቅም ተኾይኑ ከም ውድብና ጽምዶ ልጸልእ ሰብ የለይ ጽምዶ ግን ንባዕልኻ ጥቕሚ ጥራሕ ለይኾነስ ንህዝብ ጥቕሚ ኣቐዲምኻ ንህዝብ ክጠቅም እዩ ንብሎ ኢላ ወጌርኻ ትኽክለኛ መገዲ ዳግም ላብ ኻሊእ ነገር ለየእቲ እማ ድማ ካብ ተጠያቅነትም ብዘይተርፈሉ ስለልትጻመድኻ ትልተገበረ ሓጢያት تلتجبر صنتت تلتجبر جونوسايد كرسعي مالت يهوني لحتت اللو لحتت زي ناي ارترا منغستون كاو تحتات النت كترف ييلو لا يخونك صمد للو زل عالم خويناتن زل عالم دنبر كلك اب كم خارع اب دفاع كم منبارن يترفن مو عرق حشني يلو እታት ሓታትነት እውን ክቅበላ እየ ኢሉ ተኾይኑ ናህና እውን ኾሙ እምበር ስኡልኻ ንብሽሽቅ ወይ ከዓ ንኻልእ መንግስት ክተብሽቅ ኢልኻ እንደገና ጽባሕ ንግሆ ዋስትና ለይብሉ ጽምደ ግን አይነቅበለን ግርም ብሰንኪ ጽምዶ ይኹን ብሰንኪ ናይ ላዕለወት መራርሓ ዝኹለይ ጅግንነት ዝፈጸሙ ጀነራላት ናይ ትግራይ حز سموم لعلكور بالبل سموم كصواع يقبرلو بعين بوليتيكا اب تግራይ او ኢትዮጵያ ንሳቶም ብዝወሰኑ ውሳነ ሓይሊ ወታደር ናይ ትግራይ ሓይሊ ጸጥታ ናይ ትግራይ ኣብ ክልተ ተኸፊሉ TPF ኢሎም ዝጽውዑ ባዕሎምን TDF ኢሎም ዝጽውዑ ሓይልታትን ኣብ ክልተ ተኸፊሎም ናይ ኣፎምዝ ምፍጣጥ ይረአሎ ምናልባት እዚ ميزانو كميت استخاخلي حيش بعين بوليتيكا قدمي ናብ سغمتي ወይ ናብ ኣፎምዝ ምእታው ዘይት ፖለቲካው ወጥር ዘይ ብምታይ ተዝፍታሕዩ ንሕና ከም ተጋሩ ንነብረሉ ወይ ምዕሪ ምሕደራ ክንክተል ዝገብረና تخكل يزي قدمي يمثلني 2017 ጉንበት ማዚያ አካባቢ ኣብ TBS ኢንተርቪው ተገረ ነራ መስለና على إليو نيرا أزي قدم مفتات قدم لاو خالي مبصح مو دق حنت الدو مو كاو حدا خبد الوصا تمال حنت شر تخدينا نورنا تقادلتي تمال حماقن صبقون لحلفنا حوات تجازا بارتي وي خا جازاو بمحداريه بحالي تعبيتي يخوني عدل مرحه بتعبيت المرح عد يلن كابلاو خالي هارم رمبال عد خاك تعر مجمره تخريفو اللي خد عبرخا للو وطاتسي كملس دو غبرو وي كملس كغورو غولوم الى التزارو كل غزي نيرو غزي كي وسده مانياوم ነገር غزي توسيدو حماق سلازخونه معناتيو ارس برسخا اب تግራይ ተገይሩ ተሰሚዑ ላይ ፍለጥ ትግራዋይ በሓድነት ልፍለጥ ትግራዋይ ቆራጽ ትግራዋይ ናዋዕሉ ክንከኦ ለይደሊ ትግራዋይ عودو اب عدما تخيدون تغرينيا كزارب سميعو مانم كنخلو ليدل تግራዋይ بحادنتنا بتግራውነትና حرورات كل ነገርና ገዲፍና መጽና ንትግራይ ክንብል እሞ ትግራዋይ ሓውኻ ዓድማቱ
እዚ ስርዓት ዝበቃ ይጠቅመናይ ዳግም ላው خالق كأتونا እዩ ኢሉ ልወፀ መንእሰይ ኖ እዚ ብዝጌጋዚ ኢኹም ኸይድኹም እዚ ብሓደ ኢና ክንፈትሖ ንኽእል ሓቢርና ኢና ክንሰርሖ ንኽእል እምበር ኣኹሪፍኻ ኾሪኻ ምስሓኻ ክትዋጋእ ወፂኻ ምንም ዓይነት ጥቕሚ የውሊ ኢልኻ ዲፕሎማሲ ጌርኻ ካብ ላብ خالق ሃረምረም ላብ ስልጣንን ላብ ጥቕምን ካብ ምጉያይ መጀመርያ ዓድኻ ምፅራእ ይጽቡቕ ነይሩ ግን ኣይኾነን ሕዚ እውን ንሕና ካብ ንኢሳታ ዝተቆሪሳታ ትግራይ ንእሽቶን እያ ትግራይ ንኢሳ እያ ንያ በዛ ላይ ብዙሕ ከፊልና ኢና ብዙሕ ማለት እዩ ኣብ ርእሲኡ ደሞስ እዚ ክውሰኽ ከሎ ንኣና ስለለይ ይጠቅም ብዕርቂ ብሰላም ብኢህን ምሂን ከምታ ነበርና የሓድነትና ተንቕፅል ኢለ እየ ልመርፅ ኣነ ማለት እዩ ከማይ ከም ባዕለይ ከም ውልቀይ ኣብ ትግራይሲ ድሕሪ ጽንተታዊ ኩናት ትግራይሲ ንዝተቃለሰ ጥራሕ እያ ክትከውን ኢሎም ዶክተር ደብረጽዮን ገብረ ሚካኤል ተዛረብሉ ኩነታት ነይሩ ኣብ ባይታ ንዞም ዝተቃለሱ ትኸውነላ ዶ ትግራይ ከመይ ኸ ተንብብ እያ ስኺ ዝተቃለሰማ ሞራሉ እንዶም ዲሞራይዝ ዲል ኾን ለሎ በተለይ ጉዱእ ኣካል ማለት እዩ ለዲዲአር ሌላይ ጉለላይ ወፂእዎ ትልሰንከለል ተጎደ ዲዲአር ሓደ ነገር ላፈለጥኻ ሃምለይ ፈለጥኻ ኣብ ታል ንባዕላቶም ትጠቅም ተኾይና እያታ ኩላ ነገር ጸፊፋት ኸድምበር ኣብ ህዝቢ ተኾይና ከባድ እያ ህዝብና ብዙሕ ኣዌርነስ ልጎድለሎ ወዲ ገጠር ፌስቡክ ላይ ረኽወሉ ብዙሕ ናይ ኢንፎርሜሽን ጸገም ለለዎ ኣሎ እዩ ኣካሎም ተጎዲኦም ተወቂዖም ኣፍቲ ናይ መጀመርያ መብትታን ኩልና ትበታቲና ተመሊስና ነርና ኢና ኣውታት ተወቅዑ ሰባት ኣለው ኣውታት ተወቅዓ ብጾት ኣለዋ እየን ግን ኣብ ዲዲአር ተኻተታ ኣብ ገለይተ ኣብ የምጽ ወረቐትኻ እዚ ላዕሊ ታሕቲ ገልታዕታዕ ጸሊኦም ከፍልወሉ ተጋደልት ኣለው እዮም ፍርቆም ኸፊዎም ናብ ዓረብ ዓዲ እንዳኸዱ ኣብ ሊብያና ተቐጥቀጡ እዚ ኩሉ ጅግንነት ብእምኒ ጸላእ ማሪኹ መንእሰይ ትግራይ ብሕማቕ ምሕደራ ብሕማቕ ስርዓት ናብ ስደት ይጎርፈሎ ማለት እዩ ስለዚ ተጋደለ ለይኾነ ሕዚ ልጥቀም ለሎ ለውደልደለ እዩ ተጠቃማይ ሕዚ ልጥቀም ለሎ ትማሊ ሕዋቲ ሕዋት ማተይ ክላሽ ሒዞም ርእሰይ ርእስ ማተይ በረኻ ኸርተት ክንብል ሃለና 20 ሚእታዊ 30 ሚእታዊ ሓራጻል ሰርሑ ነበሩ እዮም ሕዚ ሃፍታማት ሕዚ ተጠቀምቲ ተጋደለማ ገዝኡ ጥሩሑ ዝዋኑ ጥሩሑ ኸውዱ ጥሩሑ እዩ ሕዚ ማለት እዩ ስለዚ ተጋደለ ለጋደለ ለይኾነ ለውደልደለ እዩ ሕዚ ተጠቃምኒ እዩ ልብል ማለት እዩ እዚ ናይ ማንም ህዝቢ ትግራይ ከምቲ ኸማይል ተጎድአል ምልሶ መልሲ እዩ 24 ጥቅምቲ ምኽንያት ዝኾነ ና ጨረባ መረጻ ዝተባሃለ ኣጉሜን 2012 ተኻይደ መረጻ ንኩናት ምኽንያት እዩ ኢሎም ይልዕልዎ ገለ ተንተንቲ ፖለቲካ 2018 ኮይና እንደገና ጉንበት 24 መረጻ ክካየድ እዩ ተባሂሉ ኣብ ትግራይ ስለ ናይ መረጻ ኩነታት ክካየድ ይኸውን ይካየድን ህዝቢ ኣብ ስጋኣት ኣሎ ዘን 24 ዝበሃላ መዓልታት ኣይቀድዋና እንግዲ ኢሉ ሰብ ክሰግእ ዝገብሮ ነገር ኣሎሞ ብዝኾነ ናትኩም ውድብ ኣብ መረጻ 2018 ኣብ ትግራይ ክሳተፍ ድዩ ምድለዋት ኣለዎ ዶ እንታይ ይመስል ጽቡቕ ጥያቄ እዩ ኸማና ከም ኣኽሱማውያን ዋዕላ ዝመረጻ ዘ ኣይካየዲ ለይካየደሉ መንገዲ ምንታይ እዩ ህዝብና በረኻ ኢለሎ ረብዕ ትግራይ ኣብ ጸላእ ኢዱ ኢለሎ ህዝቢ ኩሉ ክመርጽ ተኾይኑ ኩሉ ህዝቢ ክመርጽ ለለዎ ትልመርጽ ህዝቢ ደሞ መረበቱ ኣትዩ ኣፍታል ተወለደላ ኣፍታል ነብረላ ዓዲ ኣትዩ ክመርጽ ለለዎ እምበር ኣብ ኬንዳ ልተረድኦ ውላዱ ከይንእሶ ኣብ ኬንዳ ኮይኑ ክመርጽ ኣይኽእል ልመን ክመርጽ እንታይ ክመርጽ ኩሉ ግዜ ኣብ ኬንዳ ኤል ነብር ኢሉ ክመርጽ ኩሉ ግዜ ብፀሓይ ክነብር ኩሉ ግዜ ክጠምእ እያ ኢሉ ክመርጽ ስለዚ ላብ ንቡር ምስተመለሰት ትግራይ መሬትና ምስ መለስና መሬትና ብትኽክል ምስተረከብና ምርጫ ክካየድ እዩ ሕዚ ግን
ربع حزبنا مزابيلو برخاندا نبره ربع مريتنا توريرو أبصلا إيد خوينس نمنينا كنمرز تاي كنمرز خم أخصماويان وعلا أب تقراي مرج أكن جبر دليت ميبلنا حساب ميبلنا كاب ودوات بوليتيكا تقراي تنسى سو عندرتا أب تقراي مرز أنا مكياد أنا ون خساتف تساتف ون خشنف وين خسعر ملؤ مدلاو غير اللخو مبالا بزعينين سخطر عليو زلخ حساب جيجا مالت ديو خميو سو نعلم تتطيقم محش مكنياتو أنا سلنا وعلي بارت وكيلة إكزارة بالخلنبر سلا خالق بارتي أو كلنا نوعلو انتنا اللوو نوعلو مينيس اللوو نوعلو دليت اللوو ساتهم بنوعلوم دليت كخدو ويخعب بنوعلوم بروغرام كخدو نوعلو ميسو نوعومي الملكات بتاناتي خداقن ياو نهزوي لندي كاوخاك حشي لتقوامي تخوين أنا زما قد زيست صبق سلالي خوان هزبي سلال قد اللو إيلا نهزبي إلا سكاول حاسوخو روع هزبي تقراواي أب مريت أو كندان دانورا حز مرجع كايد أبي خوان كايخا بلبل مريتنا مسحازنا مرجع قديتا أيو مريت خا ولو أنا مريت أكشنف مريت سلطان كحز سلال دلخو إيا كنياتو ليدوليو سرعات كودق سلال دوليو بمرجعون سلازخونت لدلي ايو جن انا بقنعنا كملس كاللخو جن حزبنا لامنور مستملسه كنياتو كين دا خوينو حزب كمرص يخلي او كين دا خوينو نمن يخا كمرص دقيمه كناغرو الخل او كين دا كنبريه توموتين يو إلوس كمرص زوي تقراوي اكاليا تقراوي سون كمرص يكو لمرحو كمرص يو كمرص تخوين جن افتعدو افتال نبر الله افتال تولد الله أعطيه كمرز الخل يربو الله معرف تقرأي بأورو الله بزح حزبنا أو كان داعي الله سلازي مريتنا مسملسنا مرجعنا كنا كايد قديتا أيو زي بقن عنا تنريو إلى الحس نعم ودات حتى يو حزي زلعلو من الوقت أو تقرأي دلو قزيو منقستي 5 خدم مرحلة ناي واحد مخاني في اللاتيو بتواصل واحد دحري جنبت حموشته كلتشان 10 شعاتن قواعي زي كاير كبمبال كاب بورد مرزع تسري زايا حزقن تجزيو منقستي بناي حوحات تونينو إلى خيد حساباتي اللي عليهم بعيني بوليتيكا ودباتمو نتاتكم ودب تجزيو منقستي حوحات تسافت أيو إلكم لو تأمنوا وي تواصلوا تخكليو مرزع زولو وي منقست مرحنا زولو حزي تجزيو منقستي خميو بحوحة دي تمويل وبحوحة دي تمريحو سو رقصنيا كوخون أي خلي تكايدو أجن تخكلنيا كايد أيو لي أنا ممكنياتو هزوي تعامي هزوس قاداس كافت النورو ديمقراطي كافت النورو نتعنت كافت النورو بنزع للناقرو نبرا حزب السقعات بفرحي تمجويتون قصيلو إلى الله تمأسرتون قصيلو إلى الله سلازي بخاميك حشكو لا أي حشن قديدو ولا هزو مريرو ولا هزو فريحو برس خام فرح ديمقراطية طفيقو حق طفيقو عوش تخالو لنقر لمسالكا كتزارب بمش مقاق لمسالكا كتزارب قعزينا بزيحو قبو بزيحو عدكو بجنزب يا حزة تدن لله داينت عدي من عينتكو حقي لو علىكو كاب وانجل عبي وانجل سرحن اشتي وانجل سرح دخاك السري خاطري دخا ايو لخونت لي تربح برقص يكرتا بحق عينن اشتي جمن لبحالي اللي انديو جمن يا تنعس تعبا جن እግዚአብሔር ኳስክ ከም ገበን ኃይል ቀጻካ ንሽተይ ገበን ንሽተይ ኃጢአት ሰሪሕካ ዓብይ ኃጢአት ሰሪሕካ ሓደ ገይሩ አይ ቀጻካ ይፈጣር ማለት እዩ ካውሉ ሕለለለ ግን ኣብ ዓድና እቲ ብኣውሩኡ ዳሕና ገንዘብ ለለዎ ገበን ልሰርሐ ብዙሕ ጽጫና አይትሪእሊ ትድኻ ከማይ ምንም ዓይነት ለይውል ግን ኣው ክኸሮ ኢኻ ትርኢ ስለዚ እንታይ ርኢና ኢና ሞ ዳሕና ልሐሸ ኩሎ ምንም الحشا نقر سلالي راخو
ጽبቁን እና ክብል ሳይخلي بጣዕሚ خفينا بጣዕሚ ገዲዱ بጣዕሚ ጸልሚቱ ኢና ለለና እንበር ምንም ክመሓሽ ብቲ ትፈስስ ብቲ ክሕፈሲና ንርኢ ለለና እንበር ትማዓራሪዩ ልኸድ ነገር አይራአናን ኣብ ተለይ ኣብ ጸጥታ መጽኢኻ ጸገማት ብዙሕ ጸገም ይንዮ ኣብ ዓድና ምንም ዓይነት ክመሓሽ ምንም ዓይነት ክመዓራረ ጥርዓን ኸይድኻ ልሰምዐካ የለይ ሓደ ነገር ክትዛረብ ልሰምዐካ የለይ በየቦትኡ ሰብ ላበኸየ ስድራ ስውእ እንዳበኸየ ኢኻ ትሰምዕ ስለዚ እዚ ለሐሸ እዩ ንእክብልስ ብጣዕሚ ክደፍራ ይኽእል ኣመወዳእታ ንሕና ኣብ ዛዕባታትና ዘይልዕልናዮም ክሓልፉ ኣለዎም ንህዝቢ ይጠቕሙ እዮም ትብሉ እዮም እቲ ፖለቲካ ምዕሩይነት ናይ ትግራይ ክረውሕ ይኽእሉ እዮም ትብሉ እዮም ነጥብታት ተሃልዮም ዕድል ክበኪ ኣብዚ ልዕልናዮም ያው ኣነ ጓል ኣንስተይቲ ኮይነ ተቃዋሚ ፓርቲ ወይ ከዓኒ ኣመራርሓ ለለኹ ተቃዋሚ ፓርቲ እየ ጓል ኣንስተይቲ ብዙሕ ብርሃን እያ ኩሉ ነገር ማለት እዩ ደቂ ኣንስትዮ ኣሕዋተይ ከማይ ለለኽን ኣብ ገዛ ኮይንኽን ካብ ክትብላ ወፂእኽን ንመሰልኽን ንማዕርነትኽን ጓል ኣንስተይቲ ብዙሕ ነገር ትኽእል እያ እንድ እኳ ደኣስ ማዕርነት ይበሃል ካብ ማዕርነት ሓሊፍናስ ብዙሕ እጃም ኣለና ንሕና ማለት እዩ ስለዚ ወፂእኽን ስለ ማንነትኽን ስለ ማዕርነትኽን ተቃሊስኽን ሕማቕ ስርዓት ኣፍሪስኽን ትኽእሎ ኢኽን እውን ኣዴታትና ተቃሊሰን ከም ሎሚ ሽዋውያን ከይኾኑና ህዝቢ ትግራይ ከይክሓድውን ሃለው ኣብ መጻጻ ሕዋዕት ጓል ኣንስተይቲ ኣምሪሓ ማዕረ ኣጋዲላ ወዲዋ እያ መጽኣ ነይራ ስለዚ እዚ ደሞ ሕዚ ክቕጽል ንሕና በዓልና ደቂ ኣንስትዮ ማዕረ ወዲ ተባዕታይ ለይኾነስ ሕልፊ ወዲ ተባዕታይ ከም ንሰርሕ ንፈልጦ ኢና ስለዚ ወፂእኽን ናብ ደለኽን ፓርቲ ተቐላቂልኽን ዓርሰ ውሳነኽን ከተዕርፋ ክትቃለሳ ብዚ እንትን ይጽውዕ ማለት እዩ ቀጽሉ ድማ ለልዕልናዮ ነገር ንህዝቢ ክጠቅም ካልኣይ ኣብ በተለይ ኣብ ምሕደራ ስርዓት ለሎ ኣብ ሕጊ ለሎ ማለት ኣብ መሬት ውራ ለሎ ኣብ ኣዶ ስድራ ወይ ከዓ ኣረጉተት ዓበይቲ ላብኸ ኻላ ንባዕኻ ተደላደለ ስርዓት እኮ የብልናን ሕዚ መንግስቲ እኮ የብልናን ንሕና ገና እኮ ኢና እስካዕ ጥዑይ ስርዓት ልመጽእሲ በተለይ ኣፍቲ ናይ ፊታዊ ህር ልበሃል ነገራት ኣፍቲ ውርስ መሬት ኣፍቲ ግፋ መሬትሲ እዚ ጠጠው ለይብል ምንታይ እዩ ድዩ ወይ ልጥቀምሉ ነገር ስለለሎ እዩ ልባዕሎም ገበን እዩ ገበን ውዓል ሕደር ለይበሃል ነገር እዩ ብትኽክል ትገበን ድሕርያ ልፍረድ ኮይኑ ወይ ከዓ ልትሓዝ ኮይኑ እዚ ጽቡቕ እዩ እቲ ፊታዊ ህር ለሎ ነገራት ግን እንታይ እዮም ለይርእይዎ እስካዕ ማዚ ህዝቢ ላበኸየ ክነብር እንታይ ገይሩ ህዝቢ ትግራይ ዘይኾነ ኢዱ ህዝቢ ትግራይ እዚ ኣይግቦይ ነይሩ ህዝብና ወርቂ እዩ ወርቂ ህዝብ ለና እንኳዕ ካብዚ ተፈጠርኩ ትብል ደጋጊምኻ ሓምቲ ሶም በረኻ ለሃለዩ ጥራሕ ለይኾነ ኣብ ወንበር መጺና እውን እንኳዕ ካብዚ ህዝቢ ተፈጠርና ንሕና ብጣዕሚ ንኸርዖሉ ህዝቢ እኒኦ ግን ናኢዱ ይረኸበ ህዝቢ ትግራይ መዋእሉ ኣብ ብኽያት መዋእሉ ኣብ ንብዓት ብዚ ኣጋጣሚ ብዙሕ ኣይተረአየቲ ኣብ ዩቱብ እውን ይጽዓና እያ እምበር ዘይነቅጽ ንብዓት ልብል ፊልሚ ፕሮዴስ ገይረ ነይራ ኣነ ማለት እዩ ተጋደልቲ ኮይና ኢና ሰሪሕና ያውን ኩልና ተጋደልቲ ኢና ዘይነቅጽ ንብዓት እዩ ለሎ ኣብ ትግራዋይ ማለት እዩ ትግራዋይ ን50 ዓመት ሙሉእ እናነብዐ ብርግጽታ ፊልሚ ፖለቲካ ወጻኢ እያ ንህዝቢ ትገልጽ በቃ ህዝቢ ትግራይ መዋእሉ ናበኸየ ስለልነብር ዘይነቅጽ ንብዓት ኢልና ኢና ሰሪሕና ኢና ዘይነቅጽ ንብዓት ልብል ስያሜ እዩና እያ ኣዶ ትግራይ ዘለኣለም ንብዓታ ክነቅጽ ኣይኸኣለይ ዝነቕጸሉ ግዜ ክመጽእ ግን ንምና ክቡራትን ክቡራንን ናይ ሎማ ዓንቲ መደብ ትግራይ ብውነ እዚ ክትከታተልዎ ዝጸናሕኩም ይመስል ነይሩ ኣብ ዝቕጽል ሰሙን ብኻልእ ትሕዝቶ ብተመሳሳሊ ዛዕባ ስካብ ንራኸብ ሰሰናዩ ትመኒና ብሩኽ ቅንያት